ዘርሙ ዘርሙ ሓዲግ ተትርፍ ንሳ፣ ሓዲግ ተትርፍ ንሳ፣ ሓዲግ ተትርፍ ብመላሓሳ ዘይትገብሮ ነዊሕ ትልፍልፍ ንሳ። ለይ ከም ጩራ ናይ ጸሓይ ምሰልል፣ ምሰልለይ ኮኾብ ይኽስኽ ክንዲ ኩለይ ናተይ ብምዃንክስ ይኣምነለይ። ሞባፎስ ልበይ ናጽነት ረኺበ ከመይ ዘየመስግን። ጥራይ ዝኽሎ ገይሩ ይሃበኒ ዝኾርዓሉ እምበር ዘየኽዕበኒ ትዕቢት ከይነግር። ናይ ውሽጢ ልበይ ክነግረኪ ከይሓባ ኩሉ ገሊፀ ብሓቂ እንደ ዝፈትወኪ ንካብ ሰላም ተኸታተልትና፣ ከመይ ቀኒኹም? ሎሚ ከዓ ሓደ ፍልይ ዝበለ መደብ ሒዝናልኩም ቀሪብና ኣሎና። ምስ ገዲም ስነ ጥበበኛ ዮኑስ ሰዒድ ናይ ዘካየድናዮ ቃለ መሕትት ቀዳማይ ካልኣይ እንዳበልና ሎሚ ኣብቲ ሳልሳይን ናይ መወዳእታን ክፋል በፂሕና ኣለና። ስነ ጥበበኛ ዮኑስ፣ እንኳዕ ብደሓን መጻኻ። እንኳዕ ደሓን ጸናሕኪ ሜሪ። ከመይ ቀኒኻ? ደሓን ኢና ኣልሓምዱሊላህ። ንስኺ ኸ ከመይ ቀኒኺ? ጽቡቕ፣ ጽቡቕ። ኣውደ ዓመት ከመይ ሓሊፉ? ኣምላኽ ይመስገን፣ ብጣዕሚ ጽቡቕ። ንዓመታ ከምዚ እዋን። ንዓመታ ከምዚ እዋን፣ እወ። ሕራይ ዮኑስ፣ ከምዚ ኣቐዲመ ክብሎ ዝጸናሕኩ ሎሚ ፍልይ ዝበለ መደብ እዩ ዘለና። ናይ ተዓዘብቲ ርእይቶ ኮይኑ፣ ከም ዝኣተናዮ መብጽዓ መሰረት፣ ነቲ ዝመጸ ሕቶታት መልሲ ዕንጋለ ክትህብ ኢኻ ማለት እዩ። ሓደ ፍልይ ዝበለ መደብ ድማ፣ ናይ ኣብ ውሽጢ ዓዲ ዘለዉ ፈለጥትኻ ዝሃብዎ ምስክርነት ከም ሓደ ክፋል ተሰሪሑ ኣሎ። እዚ ናይ ሎሚ ክፋል ግን ቀጥታዊ መልሲ ነቲ ካብ ተዓዘብቲ ዝቐረበልካ ሕቶ ክኸውን እዩ ማለት እዩ። ቀዳመይትን ብብዙሓት ተኸታተልትና ዝቐረበትን ሕቶ፣ ዮኑስ ምስ ስነ ጥበበኛ ተስፋኣለም ኣረፋይነ ቆርጫጭ ክሳብ ክንድዚ ዓቢ ናይ ጥልመትን ሕቶ ናይ ኣእምሮ ዋንነትን እንከለዎ ክሳብ ሕጂ ከይተዛረበን ከየጋለጸን ኣበይ ነይሩ? ሕጂ ኸ እንታይ ስለ ዝተረኽበ እዩ ተዛሪቡ? ዝብል ኣውራ ሕቶ ኣሎ። ንተኸታተልትና መልስኻ እንታይ እዩ? መብርሂ ሃበና። እወ፣ ብመጀመርታ እቲ ሓታታይ እውን ብጣዕሚ ከመስግኖ ደሊ። ሕጂ ኣነ ክብሎ ደልየ ዘለኹ መጀመርታ፣ ኮነ ኢለ ንዕኡ ከጸልም ወይ ንኸስስ ኢለ ኣይኮንኩን እዚ መደብ ቀሪቡ። ሕጂ እታ ናይ መበገሲተይ እታ ናይ መጀመርታ ሕቶ ዮኑስ ኣበይ ጠፊእኻ? ወይ፣ ስነ ጥበብ ከምዚ ማለት ካብኡ ተፈሊኻ ዲኻ ኣይተፈለኻን ንትብል ሕቶ ንምምላስ ኢለ። እወ፣ ምኽንያትካስ እንታይ እዩ ንትብል ሕቶ? ንዓይ ከምኡ ወይ ንድሕሪት ወይ ክኣቱ ክወፅእ ካብ ዝገበረኒ ሓደ ኢለ ካብ ዝጠቐስክዎ ነገር እዩ እዚ። እቲ ብዓብዩ ማለት እዩ። ደሓር ድሕሪ እቲ ምስኡ ዝገበርናዮ ስራሕ እውን ኣነ ኣብ ከም ጉባኤ ኣብ ምፍፃም እቲ ስጋ ሕጂ እውን ኣብየ ዘለኹ። ሕጂ ምስቲ ዝነበረኒ ናይ ራሕቂ ቦታ ሓንሳብ ዓሰብ ሓንሳብ ዝተፈላለዩ ቦታ፣ ማለት ከረኻኽቡሉ ይከኣልኩን። ኣብቲ ድመፃሉ ናይ ወርሒ ኹን ናይ ክልተ ወርሒ ኹን ዕረፍቲ ከዓ ኣነስ ኣባላት ስድራ ኣለውኒ። ግድን ከዓ ኣነ ናቶም ሪስፖንሲቢሊቲ ኣሎ። እወ። ሕጂ እታ ዝመፃ ኩላ ሰዓት ከዓ ንስራሕ ክጥቀመላ እምበር ናብ ቤት ፍርዲ ንዓ ተጓተት ገለመለ እንዳበልኩ ደድሕሪኡ ዝጎየሉ ምኽንያት ኣይነበረን። ሓደ ሓደ ግዜ ከዓ ኮነ ኢለ ይመፅእ እሞ ኣጋጣሚ የለን ወይ ገይሹ ፀንሕ ዝበዝሕ መገሻታት ገለ ስለ ዝነበሮ በቲ ደኮነሉ ዝነበረ ናይ ባህላዊ ጉዳያት ኣይንራኸብን። ተመይሰ ኣነ ካብ ቦታ ይኸይድ ተመይሰ። ሕጂ ድሕሪ ነዊሕ ዓመታት ቅድሚ 7 ዓመት ኣቢሉ ኸውን፣ እወ። ሓንቲ ዕድል ረኺበ ማለት እዩ መፅአ ንንውሕ ዝበለ ኣዋርሕ ገለ ብዚ ፀኒሐ። ድሕሪ ናይ ራድዮ ድማ፣ ኣብርሃም ኢንተርቪው ገይሩለይ። ደሓን ኣብ ዘሎ ደሓን ሃሉ፣ ማለት ተገዲሱ እሱ፣ ኢንተርቪው ምስ ገበረለይ ብሬድዮ ስለ ዝኾነ ናይ ዋላ ሓደ፣ ኣብዚ ከባቢ ማለት ወይ እቶም ብቐረባ ዝፈልጡኒ ሰባት ጥራሕ እዮም ክከታተልዎ ክኢሎም። እቲ ዝበዝሕ ብስክሪን ስለ ዘይፈልጠኒ፣ መን እየ ማለት እንድዒ ከለለኒ ይክእልን እዩ ማለት እዩ። ድሕሪኡ እዩ በብቁርብተይ፣ እንዳሰራሕኩ፣ እንዳኣተኹ፣ እንዳወፃኹ፣ ሕጂ እውን እቲ ዕድል ናብዚ ስለ ዝመፃኹ፣ ሕጂ ኸዓ ዝበዝሕ፣ ማለት እቲ ሓደ ሓደ ስራሓት ክሰርሕ ምስ ጀመርኩ፣ ሕጂ ኸዓ ናይ ኣጋጣሚ ንስኹም ማለት ፅቡቕ ዕድል ኮይኑ፣ ኣይረኽበሉን እየ ነይረ። ብበዓል ወዲ ዕቋር፣ ንምንታይ ቁሩብ ገለ መላለይ ዘይትገብር ብዝብል ሓሳብ እዩ ናብዚ እንታይ ሽሙ ናብ ስክሪን ክመፅእ ክኢለ ማለት እዩ። ሕጂ እቲ ደድሕሪ ቤት ፍርዲ ምጉያ፣ ምክንያቱስ ነታ ሓንቲ ንክኸሶ ከማን ዘጥፋእክዎ ግዜን ዘጥፋእክዎ ሃልክን ብጣዕሚ ብዙሕ እዩ። ምክንያቱ ኣነ እንታይ እየ ዝብል፣ ኣብታ ዝመፃኹላ ሰዓት ምናልባት ነቲኦም ደቀይ ዝናብየሉ ገለ ነገር ክገብር ኣለኒ ኢለ ስለ ዝሓስብ፣ ሕጂ ብከምዚ ዕድል ኣይረኸብኩን። ድሓርቲ ናይ ሚድያ እንታይ እዩ ገለ ገለ ብዙሕ ኣብ ከምኡ ሲ ተኣስሙ ኣይነበረን ሓፂሩ። ኣጋጣሚ ግን ነዚ ዕድል ስለ ዝሃብኩን ካባኹም ስለ ዝረኸብኮ ሲ ብጣዕሚ እየ ደመስግን። ሕጂ ከምሳ ትመስል። ብሕጂ ግን እቲ ዝነውሐ ክሰርሕ ኢለ መደብ ኣውፅኤ ዘለኹ፣ ምናልባት እሱ ፈጣሪ ሓገዘና፣ ከምኡታት መደብ ኣለኒ ማለት እዩ። ሕጂ ብሕፅር ዝበለ ሲ ወተሃደር ከም ምዃንካ መጠን ማሕበራዊ ህይወት ናይ ስድራ እውን ስለ ዘለካ፣ ስለ ዘይጠዓመካ ኣወንዚፍካዮ ፀኒሕካ እምበር ነቲ ጉዳይ ገዲፍካዮ ኣይኮንካን ነይርካ። ኣብ ሓሳብካ ኣብ ኣእምሮኻስ ነይሩ እዩ፣ መዓልቲ ኢኻ ትፅበየሉ ነይርካ ማለት እዩ። ስለዚ ብርግፅ እዛ ቀዳመይቲ ሕቶ ተመሊሳ ዝብል እምንቶ እዩ ዘለና። ኣነ ናብታ ትቕፅል ሕቶ ክንከይድ ኢና ዮኑስ። ብዙሕ ርእይቶታት እዩ ኣብ ኮመንት ወሪዱ ዘሎ። ሓደ ካብኡ ዮኑስን ተስፋ ኣለምን ሕጋዊ ውዕል ነይርዎም እዩ። ውዕል ድማ ውዕል እዩ። ውዕልኩም እቲ ስራሕ ምስ ተሰርሐ እዩ ቆርጫጭ ይፍረስ ኢሉ ነቲ ውዕል ማለት እዩ። ከም ውዕልኩም መሰረት ናይ ዝሰራሕካዮ 25 ሚእታዊት ክወሃበካ ዝግባእ እኳ እንተነበረ፣ ብሓደ ወገን ይፍረስ ምስ ተባሃለ እቲ ውዕል ግን ብኸመይ ኢኻ ተሰማሚዕካ? ስለ ዝሰራሕኩ ብውዕለይ መሰረት እየ ዝኽፈል ኢልካ ስለምንታይ ዘይተኸራኸርካ? እው ኣብቲ ከምቲ ዝበልክዎ ኣብቲ ሰዓት እቲ ናይ ፋይናንሻል ፀገም ኣጋጢሙኒ ነይሩ፣ እቲ ናይ ገዛ ማለት እዩ፣ ናይ ፋሚሊ ናተይ። ሕጂ ኣብ መንጎ ክልተ እየ ተቐርቂረ ብሓፂሩ። እቲ ውዕልና ሕጂ ንኣብነት ከምዚ ኣስታት 300,000 ከባቢ እያ ተሸይጣ እታ ካሴት፣ ከም ዝሰማዕኩ ኣነ ስለ ዘይነበርኩ። ሕጂ በቲ ፐርሰንታይል ማለት ከም 25 ሚእታዊት ኣስታት 75,000 ክኽፈለኒ ግብኦ። ሕጂ ግን ብሲንግል ሲንግል እየ ዝወስድ ኢሉ ናይ ኣርባዕተ ደርፊ ክበኒ ከሎ 12,000 ይህበኒ ኣሎ ማለት እዩ። እቲ ዝተረፈ ብምሉኡ ዋላ ሓደ የለን። እንደገና ከምኡ ኢሉ ንኸብቅዕ ሓምሸይቲ ደርፊ ከዓ በዘይ ክፍሊት ማለት እዩ ፅዒንዋ። ሽዑ እውን የለኹን ኣብቲ ሰዓት፣ ምክንያቱ ሓንሳብ ካብ ገዛ ይወፅእን እየ ዝበዝሕ ግዜ። ሕጂ ኣነ ነቲ ዝነበረኒ ፀገም መጀመርያ ክፈትሕ ኣለኒ፣ ምክንያቱ ዕዳ ዕዳ ኣብ ኩሉ ነገር ዋላ ንብረትካ የሽጠካ ዋላ ብዙሕ ነገር እዩ ሓፂሩ። ኣነ መጀመርታ ንምንታይ እቲ ፋሚሊ ተኣሽሙ ካብ ዝኸውን ዕዳይ ክኸፍል ዝብል ሓሳብ ተሰማሚዐ ማለት እዩ። ምክንያቱ ኣብ ደሓር ተረኣኽዎ ግን ከም ብሓድሽ ከተሕድሶ ትኽእል ኢኻ፣ ብከምዚ ብናይ ሓደ ሰብ ውዕል ክፈርስ ኣይክእልን እዩ ንዝብል ሕቶ ግን ኣብ መንጎኡ ቦታ ይኸይድ፣ ኣብ መንጎኡ ከምዚ ዝብለክ ብሓፂሩ እቲ ክላእ ዋላ ድሓን ግደፎ ገለ ዝብሉ ከዓ ብሓደ ወገን ግደፎ እሞ ካብዚ ንላዕሊ ስራሕ ክሰርሕ ስለ ትኽእል ንዕኡ ዘከሓሰካ ካሊእ ነገር ክትገብር ኢኻ ዝበሃል ነገራት ነይሩ። ሕጂ ብከምኡታት እዩ ሕጂ እቲ ከናውሕ ክላእ እቲ ዘለኒ ግዜ ኣይኣክልን እዩ ንክመላለስ፣ ቆፀራ ክህሉ ክእል ናይ ቤት ፍርዲ፣ እንደገና ናብኡ ደ ክኸውን እቲ ዘለኒ ግዜ ደ ክጥቀመሉ፣ መርዓ ገለ እንተኣሽሙ እንዳሰራሕኩ ደቀይ ዝናብየሉ ገለ መገዲ ደ ክደሊ፣ በድሕሪኡ ደ ክጓየ፣ ኣብቲ ድመፃ ኩሉ ሓድሽ ሓድሽ ስራሕ ሰሪሑ ወይ ካልኦት ስነ ጥበባውያን ከፍርየሉ ደ ኣብ ከምሳት በቃ ተኣሽሙ ተቐርቂረ እምበር ኣብቲ ግዜ እቲ ሙሉእ ተኣሽሙ ነይሩ እንተዝኸውን ወይ ሙሉእ ከምዚ ሓገዝ ንፋሚሊ ተኣሽሙ ክግበር ዝኽእል ክቕበሎ ኣይክእልን እየ። ምክንያቱ ልክዕ በቲ ውዕል ደሓር እሱ ከዓ ምስቲ ዘሎ ብዝሒ ተቐባልነት ገንዘብ ሒዙ እዩ። ሽዑ እንደገና ብዙሓት ተኣሽሙ ኣለዉ። ኣነ ግን ዋላ ሓደ የብለይን። ኣነ በይነይ ንሓደ ንብዙሓት ሰባት ክከራኸር ኣይክእልን እየ። ሕጂ ከምኡ ስለ ዝኾነ ማለት ግዜ ንግዜ ንግደፎ ትብል፣ ማለት እቲ ግዜ ባዕሉ ክምልሶ እዩ ትብሎ ነገር ኣሎ። ግን ኣነ ከማን ብከምዚ ኣጋጣሚ ዘይኮነስ ካሊእ ካብኡ ልዕል ዝበለ ስራሕ ሰሪሐ ሲ ምናልባት ንዕኡ ዊዝድሮ ክገብር ዝኽእል ገለ ነገራት ግን ኣጋጣሚ ክፍጠር ኢልካ ስለ ዝሓሰብካ። ብሕጂ ግን ኣለዉ ንፉዓት ደረፍቲ፣ ንፉዓት ማለት ብዙሕ ክሰርሑ ዝኽእሉ ንኣሽቱ ቆልዑት እውን ኣለዉ። ሜይቢ ድሓን ምስ ፈጣሪ ክንሪኦ ኢና። ስለዚ እምበር ሕጂ ብሕጂ እውን ንክኸፍለኒ፣ ብሕጂ እውን ሓደ ነገር ከም ብሓድሽ ክሬዲት ንክህበኒ ኢለ ዝፅበየሉ ኣብነት የብለይን። ምክንያቱ ሓንሳብ ንሱ ስታክ ኮይኑ ምስ ደረቐ ደሪቑ እዩ። ልዕሊ ኩሉ ከዓ፣ ልዕሊ ኩሉ ንዓይ ከምዚ ከብለኒ ዝኸኣለ ቀንዲ ሓደ ሰብ ሓደ ነገር ወሲዱ እንድሕር ብኡ ቢሉ ጠፊኡ እኮ ደሓን እዩ። ግን ነቲ ዝተገብረሉ ነገር ከኣስ ቁሩብ ወይ ግበረሉ ወይ ንገረሉ እያ ትበሃል። ክልቲኡ ክገብር ኣይከኣለን፣ ክነግረለይ ከኣ ኣይከኣለን። ሽመይ ዘይመልዓሊኡ ምኽንያት እንታይ እዩ? ደሓር ኣብ ሕጂ ኮይነ ምስ ሓሰብክዎ፣ ደሓር መጀመርታ ብዙሕ ኣየቕልበሉን ነይረ። ደሓር ግን ዋእ ንምንታይ እዩ ሽመይ ዘይጽዋዕ? ዋላ ንዝበደለካ ሰብ ከማን ትጽውዕ ኢኻ እኮ፣ ከምዚ ከምዚ ዝገበረኒ ኢልካስ ትጽውዕ ኢኻ። ኣይኮነን እቲ ረብሓ ተተረፈስ ንምንታይ ሽመይ እውን እወ በቃ ሽመይ። ደሓር እንታይ እዩ ኮይኑ? እቲ ሽመይ እውን ይጥቀመሉ ኣሎ ማለት እዩ። ምኽንያቱ ኣነ ዝሰራሕክዎ ስራሕ እንድሕር ናተይ ኢሉ ዘቕርብ ኮይኑ፣ ብድሕረይ ዘዝፈለጦ ደርፊ ናተይ እንድሕር ዘቕርቦ ኮይኑ፣ ናተይ ምፅዋዕ ኣየድልዮን ማለት እዩ። ምኽንያቱ ኣነ እውን ክረባሕ ኣይደለየንን። ሕጂ እዚ ልክዕ ከምዚ ዓቢ ፅልኢ ዘለዎ ነገር ገለ እዩ ዘመስል። እዚታት እዩ እቲ ተደራራቢ ጭካነ ዘብለና ዘሎ። ሕጂ መመሊሱ ክድህከኒ ደኣ እምበር ንቕድሚት ክውንጨፈሉ ዝኽእል ዋላ ሓንቲ ዕድል ኣይነበረንን ማለት እየ። ስለዚ እዚኣ እውን ከምታ ቀዳመይቲ ዝመለስካያ ዝሃብካያ መልሲ ዓይነት እያ። ካብቲ ትረኽቦ ንላዕሊ ረብሓስ እቲ ኣብ ሕጊ ኮለል ክትብል ምስኡ ክትከራኸር ተጥፍኦ ግዜን ጉልበትን ገንዘብን ኩሉ ይዓቢ ኢልካ ስለ ዝሓሰብካ ኢኻ ነዚ እውን ገዲፍካዮ እምበር ክትገድፎ መደብ ስለ ዝነበረካ ኣይኮነን ማለት እዩ። ሓደ ሓውና ድማ እንታይ ዝብል ርእይቶ ኣቐሚጡ ኣሎ ዮኑስ? ዮኑስ ስለምንታይ እዩ ወይ እንታይ ጥቕሚ ስለ ዝነበሮ እዩ ብተደጋጋሚ ጥልመት እንዳጋጠሞ ክነሱ ምስ ስነ ጥበበኛ ተስፋኣለም ኣረፋይነ ቆርጫጭ ስራሕ ዝቕፅል ነይሩ ትብል ሕቶ ኣምፂኡ ኣሎ እሞ ኣብዚኣ እንታይ እዩ መልስኻ? እወ ሕጂ ምስኡ ዳይሬክት ኣይኮነን እቲ ስራሕ፣ ካሊእ ኣለዉ ደስርሑ ዝነበሩ ማለት እዩ። ካብኣቶም ሓደ ኣሌክስ፣ ኣሊክ፣ እሱ ኣሊክ ዝበሃል ነይሩ ደስርሓና ማለት እዩ። ሕጂ ካብቲ ዜማ ካብቲ ግጥሚ እንዳበለ ንብዙሓት ደረፍቲ የስርሖም ነይሩ ሽዑ። እሱ ኸዓ ንዓይ ስርሓኒ እሞ ናተይ ስራሕ ምኽንያቱ ምስኡ ክሰማምዖ ይኽእል እዩ ኢሉ ዝሓሰቦ ነገር ሕጂ ብዳይሬክት ዘይኮነ ኢንዳይሬክት እቲ ስራሕ ዘራኽበና ዝነበረ ማለት እየ። ብኸምኡ ተዘይኮይኑ ልዕሊኡ ልዕሊ እቲ ድሕሪ እቲ ክሲ ናይታ ጓል ግን ስጋዕ ሽዑ ኣይፈልጦን እየ ነይረ። ምኽንያቱ ናተይ ደርፊ ንኻሊእ ሰብ ሸይጣ ኣሎ ኢለስ ኣይኣምንን እየ ነይረ። ድሕሪ እቲ ክሲ ግን እንዴ በቃ ድሕሪኡ ምስኡ ዝነበረና ጠቕላላ ርክብ ስለ ዘቋረፀ ብድሕሪኡ ንዝመፀኒ ካሊእ ሰብ ንዘስርሓኒ ስራሕ ግን ምናልባት ተጠውዮም ንዕኡ ህብዎ ክኾኑ ምናልባት ሕጂ ምስኡ እውን ፅቡቕ ዝቐፀለ ኮይኑ ይስማዓኒ። ንኣሌክስ ንካሊእ ሰብ ሂብዎ ከይከውን እቲ ስራሕ እብል። ሕጂ ኣነ ብዙሕ ዲፐንድ ኣይነበረን ማለት ብዙሕ ናብቲ እንታይ እዩ ክሬዲት ገለ ብዙሕ ኣይፀቅጥን እየ ነይረ እዩ። ስራሕ ሰርሕ ፅቡቕ መፂኡ ዶ ኣይመፀን ዶ ገለ ኣብ ከምኡታት ጥራሕ ተዘይኮይኑስ ከምዚ ክሬዲት ከምዚ ብድሕሪ ክሬዲት እንታይ ክመፀኒ እዩ ዝብል ተኣሽሙስ ኣይነበረንን ሓፂሩ ኮታ። ሕጂ ብኸምኡ እዩ ሰሪሐ። ሕጂ ኣብ ሕጂ ኮይነ ክሪኦ ከለኹ ጥራሕ እቲ ዓቢ ነገር ከም ዝኾነ ክሬዲት ብጣዕሚ ኣብ ሕጂ ኮይነ ክሪኦ ከለኹ ግን ብጣዕሚ ከም ዝተሃሰኹስ ሕጂ ይርዳእኒ ኣሎ ማለት እዩ። ፅቡቕ። ሕጂ ካብቲ ናይ ቆርጫጭ ውፅእ ኢልና ናብ ካልእ ኮመንት ክንኣቱ ኢና ዮኑስ። ብዛዕባ እስቲፋኖስ ዓርክኻን ንስኻን ዝሰራሕካዮም ስራሓት ኢና ክንዛረብ። ንኣብነት ጥዑም እዩ ደሃያ፣ ራሄላን ካልእን። ኣብ ዝሓለፈ ኣፈናዊ መብርሂ እኳ ሂብካና እንተነበርካ፣ ተዓዘብቲ ግን ዕሙቕ ዝበለ መብርሂ ይሃበና ኢሎም ኣለዉ እሞ ብዛዕባኻን ብዛዕባ እስቲፋኖስን ዝሰራሕኩሞ ስራሓትን መብርሂ ክትበና። እወ ኣነን እቲ እስቲፋኖስን ቀደም ማለት እዩ ቅድሚ ግዜ ደርጊ ማለት እዩ ብግዜ ደርጊ ኮይንና ኣብቲ ንሰርሖ ዝነበርና ስራሓት እናተሓጋገዝና ማለት እዩ። ገለ ግጥሚ፣ ገለ ዜማ፣ ገለ ከምኡ እንዳተባሃልና ንሰርሖ ዝነበርና ግጥሚ ዜማን ብዝሕ ዝበለ እዩ ነይሩ። ሕጂ እሱ ከዓ ደሓር ናይ ምስራሕ ዕድል ረኺቡ ምስ ኣዱሊስ ናቶም ድምፃዊ ኮይኑ ይሰርሕ ነይሩ። ደሓር እቲ ነቕርቦ ዝነበርና ግጥሚ ዜማን ኣብኡ ከም መትሓዚ ብሓፂሩ ብምሉእ ኢንስትሩሜንት ከዓ ከመይ ላይን ኣውፂኦም እዮም ክሰርሕዎ፣ ንሕና ኣብኡ ከለና ብኣፍና ብክራር ገለ ስለ ንሰርሖ ዝነበርና እሶም ከዓ ምስቲ ኢንስትሩሜንት ከመይ ይመስል እናበልናስ ሜቢ ከምቲ ንመፃኢ ግዜ ካሴት ሙሉኡ ክስራሕ ሲ ከመይ ጌርና ኢና እንዳኣከብና ንኸይድ ምስ ኢንስትሩሜንት ዝተሓወሰ ኢልና ዝጀመርናዮ ስራሓት እዩ ማለት እዩ። ኣጋጣሚ እቶም ኣብኡ ዝነበሩ ደረፍቲ ኩኑ፣ እቶም ሙዚቀኛታት ኩኑ፣ ኩሎም ዝፈልጥዎ ስለ ዝነበረ እቲ ደርፊ፣ ደሓር ኣብቲ ደሓራይ ምስ ማለት ድሕሪ ካብ ኣዲስ ኣበባ ምስ መጻኹ ማለት ናብዚ ዓዲ ሽዑ ፈሊጠዮ ማለት እዩ። እቲ ደርፊ ዝደረፍዎ ደርፍታት ማለት እዩ። ኣነ ብዛዕባ ብኸመይ ተዋሂቦም፣ ብኸመይ ረኺቦሞ፣ መን መን ሂብዎ፣ ናተይ ዓሸራ ዘለዎ ስራሕ ናተይ ማለት እዩ። ናተይ ስራሕ ዘለዎ ማለት ብምሉእ እቲ ሜሎዲ እቲ ግጥሚ ድዩ ዘለኹዎ ስራሕ ስለ ዝኾነ ግድን እየ ክዛረበሉ ማለት እዩ። ኣነ ኣብ ስራሕ እየ ዲፔንድ ገይረ ዝዛረብ ዘለኹ። ውልቀ ሰባት ኣይተንከፍኩን። ብኸመይ ተረኻኺቦም፣ ብኸመይ ተዋሂቦም ዝፈልጦ ነገር የብለይን። ኣብቲ ስራሕ ግን ስርሐይ ስለ ዝኾነ ግድን ክትንትኖ ስለ ዘለኒ ስራሓተይ በብሓደ ስጋዕ ሕጂ ዘሎ ስራሓተይ እውን ግድን ክገልጾ ኣለኒ ማለት እዩ። ከምኡ ስለ ዝኾነ እየ ከዓ እቲ ማለት እሱ ምስቲ ስቲፍ ንሰርሖ ዝነበርና ስራሓት ካልኦቱ ካሊእ ስራሕ እውን ዘይተሰርሐ ስለ ዘሎ እሱ እውን በየናይ መገዲ ገይረ ዝሰርሖ ንድሕሪ ሕጂ ደሓን ንሪኦ ምስ ግዜ ማለት እዩ። ሕራይ ዮኑስ፣ ሕቶታት ከመይ ይብድሃካ ኣሎ ድዩ? ደሓን ኢኻ? እወ ደሓን እዩ፣ ደሓን እዩ። ወላ ሓደ ክሳብ ሕጂ ደሓን እዩ ዘሎ። ደሓን እዩ ዘሎ። ዓቕሚ ነብስኻ እዩ ዘሎ። ዓቕሚ ነብስና እዩ። ብሕጂ ግን ትርር ዝበለ ሕቶታት ኣለካ እንድዩ? እወ። ኣዳልዋ ኢኻ ነብስኻ። ሕር ሕር። ጽቡቕ፣ ክንቅጽል ኢና። እስቲፋኖስ ናብ ኣዱሊስ ባንድ ምስ ተጸንበረ ብፍቓዱ ድዩ ነቶም ስራሓት ኣረኪብዎም ወይ ሸይጥዎም ድዩ? ኣብ ኣዱሊስ ባንድ ይደርፎም ስለ ዝነበረ ድዩ ነቶም ደርፍታቱ ማለት እዩ? ድሕሪ ሞቱ ብካልኦት ስነ ጥበባውያን ተወሲዱ ወይ ከም ዋንነቶም ኣቕሪቦሞ ትብል ሕቶ እውን ኣላ እሞ ንጹር ዝኾነ መብርሂ ክትበና። እወ ሕጂ እቲ ስቲፍ ምሳይ ኣብ ኣዲስ ኣበባ ስለ ዝነበረ ካብኡ ብናቱ ብናይ ውልቁ ጉዳይ መፂኡ ናብዚ ማለት እዩ። ኣብዚ መፂኡ ምስኦም እንተተሰማሚዑ ብሸይጡሎም ድዩ ብጊፍቲ መልክዕ ድዩ ሂብዎም ወይ ከይሃቦም ድዩ ከይዱ? እዚ ሕቶ ብዝበለፀ ንዕኦም እንዲ ዝምልከት፣ ምክንያቱ እሶም እዮም ነይሮም። ኣነ ተደሪፉ ምስ ወደአ ድሕሪ ክንደይ ዓመታት መፅየ ዝሰምዖ ዘለኹ። ሕጂ ኸዓ እቲ ብቐረባ ኸዓ ክነግረን ዝኸኣለ ዋላ ሓደ ሰብ የለን ማለት እዩ። ሕጂ ኣነ ብካሴት ሰሚዐ ምስ ሰማዕኹ እዩ ሕጂ ኣነ ናተይ ኮመንት ዝህብ ዘለኹ ማለት እዩ። ድሓር ካብዚ ተኣሽሙ ሓንቲ ካሴት ርኤ፣ ካሕሳይ በርሀ ትብል ግጥምን ዜማን ምስ ረኣኹ፣ ዋእ፣ ንምንታይ ደኣ እዚ ነገር ከመይ ከመይ? ሕጂ ንዕኡ ክረኽቦ ኢለ ሓንሳብ ፈቲነ፣ ግን ኣጋጣሚ ኣይረኸብክዎን። ንመጻ ግን ድሓን ረኺበ ናይ ምዝርራብ ተኣሽሙ ክህልወና ኣይግድን። ብኸመይ ረኺቦ ንምፍላጥ ዝኣክል እምበር ካብኡ ዝጽበዮ ዋላ ሓንቲ ነገር ከም ዘይብሉ ከረጋግጽ። ሕጂ እታ ዋንነት ናይ እስጢፋኖስ ምዃና ርግጸኛ ኢኻ ኣብዛ ትብላ ዘለኻ ደርፊ? እወ፣ ሕጂ እሱ ምስኦም ስለ ዝነበረ ግድን እዩ። ሕጂ ካብኦም ኢና ክንረኽቦ። ኤኒወይ፣ እቲ እወ፣ ብኸመይ ናብኦም ተሰጋጊራ ኢኻ ዘይፈለጥካ ዘለኻ እምበር፣ ከምቲ ዝበልካዮ ብመልክዕ ህያብ ድያ ሸይጥዋ ድዩ ርግጸኛ ኣይኮንካን። እታ ዋንነት ግን ናይ እስጢፋኖስ ምዃናስ ርግጸኛ ኢኻ። እወ፣ ግድን፣ ግድን። ጽቡቕ። እስጢፋኖስ ብዛዕባ እዞም ስራሓት ምሳኻ ተባሃሂሉ ነይሩ ድዩ ወይ ብወገን ስድራ ቤት እስጢፋኖስ ዝተሓተተ ፍቓድ ኣሎ ዶ? ዋላ ሓደ የለን። ምክንያቱ እዚ ኣብ ናይ ውልቅና ብደገና ንገብሮ ነበርና። ደሓር ከምዚ ዋጋ የውፃልና ኢልና ንሰርሖ ስራሕ ኣይኮነን ነይሩ እኮ። ዋጋ ኣለዎ ገለ ኢልና ኣይኮነን። ምክንያቱ ጋና ንበፅሖ ነገርሲ ነዊሕ እዩ ነይሩ። ጋና ኣብ ዋላ ሓደስ ኣይበፅሐን ብሓፂሩ። እሱ ኢልና ናይ ምእካብ ጥራሕ ተዘይኮይኑ ኣበይ ካብ መዓሰይ ይስራሕ ዋላ ሓደ ንፈልጦ ነገር ሓንቲ ዕድል ዝነበረት፣ ምክንያቱ እሱ ምስቶም ባንዲ ስለ ዝነበረ ምናልባት ምስኦም እንዳተወሃሃደ በብሓደ በብሓደ ኩሉ እንድሕር ለሚዶሞ እቲ ደርፊ ምናልባት እቲ ዕድል ምስኦም ኮይኑ ክሰርሖ እሳ ነይራ እታ መደብ። ምክንያቱ ድፍረት ናይ ደርፊ ዝነበሮ እሱ እዩ ነይሩ፣ ኣነ ኣይኮንኩን። ኣነ ሕጂ ብደገ ኮይነ ሕጂ ደገፍ ጥራሕ እዩ ዘለኒ። ምክንያቱ ብደገ ኮይንካ ከምዚ ስንቂ ምቕባል ገለ ዓይነት ማለት እዩ። ብደገ ኮይነ ብእንታይ ከመይ ክኸውን ኣለዎ ደርፊ፣ ከመይ ሜሎዲ፣ ድሓር ከምዚ ናይ ሕጂ ይኮነን ነይሩ እቲ ዝበዝሕ ሽዑ ዝነበረ ስራሓት። ዳርጋ ሓንቲ ደርፍስ ዳርጋ ክልተ ዜማ ጥራሕ እዩ ነይርዋ። ክልተ ዜማ ዝበዝሕ ደርፍታት ከምኡ እዩ ነይሩ። ዳርጋ ሽዑ ማለት ዝበዝሕ ደርፍታት ክልተ ሜሎዲ ነይርዎ ማለት ካብ ክልተ ዜማ ንላዕልስ ዳርጋ ኣይነበረን ማለት ልሙድ ኣይነበረን። ደሓር እንዳተመሓየሸ ክልተ ሰለስተ እንዳበለ ከይዱ። ሕጂ ኣብ ገሊኡ ዝደረፍዎ ናይ ክልተ ደርፊ ጸሚቖም ኣብ ሓንቲ ደርፊ ዝገበርዋ ኣላ። ሕጂ እምበኣር እቲኣ ዘሕዝን ግብሪ ሕጂ ናይ ክልተ ደርፊ ሜሎዲ እዩ ናብ ሓንቲ ተፀሚቑ ዘሎ ማለት እዩ። ናይ ክልተ ደርፊ ሜሎዲ ማለት ናይ ዝተፈላለያ ወማት ሽዑ ንሰርሖ ዝነበርና ማለት እዩ። ሽዑ ኣብ ሓንቲ ገይሮም ሓንቲ ደርፊ ሰሪሖምላ። እቲ ሜሎዲ ገይሮም ግጥሚ ኣመሓይሾም ኣብ ሓንቲ ደርፊ ገይሮም ሰሪሖማ ማለት እዩ። ደሓር እንዳተመሓየሸ ማለት ሰለስተ ኣርባዕተ ሜሎዲታት እንዳሓወሱ ሰርሑ ጀሚሮም ማለት እዩ። ሕጂ እቲ ናብቲ ደምፃና ነገር እሱ ምስኦም ስለ ዝነበረ እሱ ንክሰርሖ፣ ምክንያቱ እሱ ንፉዕ ደራፋይ ስለ ዝነበረ፣ ሕጂ ናቱ ታሽሙ ከዓ ነይሩ፣ ንዑ ኢና ንእክበሉ ነይርና ማለት እዩ። ሕጂ እቲ ደትሕዞም ዝነበረ ፈሊጦሞ እቲ ደርፍታት፣ እቲ ደይትሓዞም ከዓ ምሳይ ዝነበረ ራፍ ማለት እዩ። እቲ ገሊኡ ገሊኡ ማለት ደርፍታት ከዓ ምሳይ ኣሎ ማለት እዩ። ሕጂ እሱ ከዓ እንተ ብካሊእ ደራፋይ ጌርና ድና ክነድርፎ እንተ ማለት እሱ ንግዜ ንገድፎ። እቲ ናቱ ምስምማዕን ደይምስምማዕን ግን ኣነ ዝፈልጦ ዋላ ሓደ ነገር የለን። ምክንያቱ እሱ ኣብዚ ነይሩ፣ ኣነ ከዓ ኣዲስ ኣበባ እየ ነይረ። ሕጂ ከምዚ ክትብሎ ዝፀናሕካሲ ንዕኡ ካብ ኣፉ ስለ ዘይረኸብካዮ ካብ እስጢፋኖስ ማለት እዩ፣ ናይቶም ሰሪሖምዎ ዘለዉ ሰባት ምስክርነት እዩ ከድልየካ ማለት እዩ። ንሶም ብዝብልዎ ኢኻ ክትኣምንን ዘይክትኣምንን ትኽእል እምበር ንዕኡስ ካብ ልሳኑስ ኣይረኸብካዮን ማለት እዩ። ሕጂ ምስኣ ትተሓሓዝ ሕቶ እንታይ ኣላ? እንድሕር ደኣ ናይቲ ምስ እስጢፋኖስ ዝሰራሕክሞ ስራሓት ዋንነት ነይሩካሲ ስለምንታይ ከም ካልኣይ ወገን ነቶም ዘቕረብዎ ዘይሓተትካ? ኣነ ከም ታሽሙ ንኣብነት ሕጂ ካብቶም እቶም ዝሰርሕዎ ሰባት ንዓይ ኣይፈልጡንን እዮም ጠቕላላ። ግጥሚ ሰርሕ፣ ዜማ ሰርሕ ዝፈልጡኒ ነገር ዋላ ሓደ ነገር የለን። ከም ብሓድሽ እየ ተላለዩ ንክብሎም ከም ብሓድሽ ኣይንፈልጠካን ኢና ተኢሎምስ ኣይንፈልጠካን ኢና ተወዲኣ። እወ ምስኡ ከም ዝነበርካ እውን ወላ ሓንቲ መረጋገፂ የብልካ። ሕጂ በቃ እቲ ናይ ቀረባ ዝነበረ መሳርሕተይ እሱ እዩ ነይሩ። እሱ ስለ ዘየለ ግን እሶም ዝፈልጡኒ ኣብነት የብሎም። ምናልባት ብደገና ብካሊእ ነገራት ንፋለጥ ንኸውን። ኣነ ግን ከም ገጣማይ ዘያማይ ዝፈልጥ ማለት ስለ ዘይፈልጡኒ ከም ብሓድሽ ነቲ ዘቕርቦ ነገርስ ኣይንፈልጠካን ክብሉኒ እዮም። ክፈልጡኒ ኮይኖም ደሓር ብዙሕ ሌላ ምስ ገበርኩ ደሓር ከም ዕላል ኣልዒለ ከምዝን ከምዝን ክብሎም ተዘይኮይነ ኣይንፈልጠካን እንተኢሎምና ሓቆም እዮም። ሕጂ ከምኡ ስለ ዝኾነ ሕጂ ናብኦም ክሲ ድዩ ናብኦም ገለ ዘቕርበሉስ ዋላ ሓደ ምኽንያት የለን ማለት እዩ። እወ ሕጂ ገለ ካብ ስራሓትኩም ጠቒስካዮ ፀኒሕካ፣ ምስ ካሕሳይ በርሀ ዝተሰርሐ ኣሎ። ብግልፂ እውን ኣይተራኸብናን ኣይተዘራረብናን ኢልካ ፀኒሕካ እሞ መደብ ኣለካ ድዩ ሕጂ ክትረኽቦ ክተዘራርቦ? ሜቢ እወ ማለት ግድን እሱ እውን ከም ሰብ ከም ኩሉ ህዝቢ ግድን ክፈልጥ ኣለዎ ብዛዕባ እቲ ስራሕ እምበር ብዛዕባ እቲ ካሊእ ማለት ዝፈልጦ ነገር የብለይን ማለት እዩ። ምክንያቱ ምስ ዝፈልጦ ሰብ ወዲኦም ድዮም ኣይወዲኦም ድዮም ዋላ ሓደ ዝፈልጦ ነገር የብለይን። ኣነ ግን ከም መጠን ገጣማይ ዘያማይ ግን ግድን ክፈልጠኒ ከም ዘለዎ ማሲ ከምኡ መደብ ኣለኒ። ብዛዕባ ዘን ናይ እስጢፋኖስ ስራሓት ኣተኪርካሲ ድዩ ካልእ ሓፈሻዊ ስራሕሲ ክትራኸቡስ መደብ ኣለካ ማለት እዩ? እወ እወ፣ ሕጂ ከምኡ መደብ ኣለኒ ዝመፅእ ግዜ። ፅቡቅ፣ ኣምላኽ ይሓግዝ። ሕጂ ብዛዕባ እቲ ኣብ ዝሓለፈ ዝገበርናዮ ቃለ መሕትት ኣዝዩ ብዙሕ ኮመንት መፂኡ እዩ ከምቲ ክንብሎ ዝፀናሕና። እቲ ኣውራ ወሃቢ ርእይቶ ኮይኑ ዘሎ ስነ ጥበበኛ ይርጋኣለም ጌታቸው ብሩረ እዩ። ካብቲ ዝሃቦ ርእይቶ ብዙሕ ክንዘራረብ ኢና። ንተኸታተልትና ንፁር ንክኸውን እውን ብምሉእ እቲ ይርጋኣለም ጌታቸው ዝሃቦ ርእይቶ ክነቕርበሎም ኢና ማለት እዩ። ብሓባር ንከታተል። ኣስተውዕል ዮኑስ፣ ብዛዕባ ንቆርጫጭ ሂበዮ ነይረ ዝበልካዮ ኣይኮነን ዘዛርበኒ ዘሎ። ኣነ ዝብል ዘለኹ 22 ዓመታት ኣበይ ነይርካ? ከምቲ ናይታ ጓል ዝሃባ ግጥምን ዜማን ክሲ መስሪተ ናይ ሓንቲ ግጥምን ዜማን ግቡኤ ረኺበ ዝበልካዮ፣ ነቲ ካልእ ናተይ ትብሎ ዘለኻ ስራሕ ድማ ኣብ ግዜኡን ሰዓቱን ዘይትሓቶ እየ ዝብል ዘለኹ። ልክዕ እዩ፣ ኣብ ሓዳርካ ፍታሕ ኣጋጢሙካ ብዙሓት ቆልዑ እውን ኣለዉ። መቸም ናብራ ግድን እዩ ክኸብድ። ደሓር ድማ በዓል ሰሌ ትሪንጎን ኣይፋ ዌስት ኤንድን ኣብ ዘለውሉ ካብ ቆርጫጭ ብወረቐት ዝተቐባበልኩሞ ገንዘብ ኣሎ። ንስኻ ግን ከም ዘይተቐበልካ ኢኻ ትዛረብ ዘለኻ። ብዝኾነ ኣነ ክሪኦን ክግምግሞን እንከለኹ፣ ሕጂ እንተ ደኣ ንዓይ ዜማ ሰሪሐልካ ኢልካ ትስልበጥ ኣለኻ፣ 100 ካብ 100 ንቆርጫጭ ተጸልሞ ከም ዘለኻ መሊሰ እየ ዘረጋግጽ ዘለኹ። ቆርጫጭ እውን ሰናፍ ኣይኮነን። ኣለኒ ዝብሉ ሓቅታትን ናይ ሰብ መሰኻኽርን ኣዳልዩ ይመጸካ ኣሎ። ግዜ እምበር ነዊሑ ትብል ደርፈይ ዜማ ናተይ እያ ትብል እንተ ደኣ ኣለኻ ዘስሕቕ እዩ። ነቲ ዜማ ዝሰርሖ ተስፋይ መንገሻ ኮይኑ፣ ቅድሚ ንዓይ ምሃቡ እውን ቀደም ባዕሉ ኣብ ቀዳመይቲ ካሴቱ፣ ማለት ብ1995 ዓመተ ምህረት ኣዳልይዋ ዝነበረ ስራሓ። ኣብዚ እዋን እዚ ድማ ንስኻ ኣብ ኢትዮጵያ ኢኻ ነይርካ። እዚ ሓቂ ዝፈልጡ ሙዚቀኛታትን ድምጻውያንን ድማ ኩሎም ብህይወት ኣለዉ፣ ኣብ ውሽጥን ኣብ ደገን ማለት እዩ። ወይ ዘይፈለጥናዮ ሓድሽ ፋሽን መጺኡ ኣሎ። ኣብ ጥቓኻ ንዘየለ ደራፋይ ግጥምን ዜማን ሂበዮ ነይረ ኢልካ ግግም ምባል። ብዝኾነ ኣነ መጀመርያ ክብሪ ሰባት ስለ ዘቐድም ክብሪ ሂበካ ነይረ። ኪንኡ ትገብሮን ትኸዶን ነገራት ግና ነቲ ኣነ ዝህበካ ግብረ መልሲ ናይ ምጽዋር ዓቕምኻ ፈቲሽካን ሓሲብካን እተዎ ጥራይ እየ ዝብለካ። ወድሓንካ። ዮኑስ፣ እቲ ዝቐረበ ርእይቶ ናይ ስነ ጥበበኛ ይርጋኣለም ጌታቸው ብሩረይ፣ እዚ ክንሰምዖ ዝጸናሕና እዩ ዝመስል። ገለ ካብቲ ዝጸሓፎ ከም ዝተረዳእናዮ፣ ብሩረይ ብዛዕባኻን ብዛዕባ ቆርጫጭን ብዙሕ ዝፈልጥ እዩ ዝመስል። መጀመርያ ነዚ ትኣምነሉ ዲኻ? ዋላ ሓንቲ ኣፍልጦ የብሉን ብዛዕባ እዚ ናተይ ናይ ቆርጫጭን ስራሕ። ምኽንያቱ ልክዕ ከምቲ ንዕኡ ዝሰራሕኩሉ ሓንቲ ስራሕ ናይ 1 ሰዓት ናይ 2 ሰዓት ዝወስድ ስራሕ ዘይኮነ፣ ዓመታት ዝወሰደ፣ ብዙሕ ዝተለፍዖ፣ ብዙሕ ድኻም ዘለዎ ስራሕ፣ ኣስታት 4 5 ዓመታት ዝወሰደ ስራሕ እዩ። እዚ ኩሉ ክንሰርሕ ላዕልን ታሕትን ክንብል እሱ የለን ማለት ኣይፈልጥን እዩ ብሓፂሩ። ሕጂ ብምንታይ ምኽንያት ከምኡ ኢሉ ኮመንት ኣቕሪቡ ከማን ንዓይ ገሪሙኒ እዩ ዘሎ። ምኽንያቱ ደሓር እውን ዘዘኻኸረኒ ነገር ስለ ዘሎ፣ እዚ ሰብ እዚ እንደ ጥዕና ዘለዎ ኮይኑ ከማን ኣይስምዓንን። ምኽንያቱ ንዕኡ እውን ኣይተንከፍናዮን ኣብቲ ዝሓለፈ ቃለ መሕትት። ምኽንያቱ ምስኡ ሲንግል ስራሕ እዩ። ሲንግል ስራሕ ሓንቲ ሓባ ስራሕ ከኣ ምስ ብዙሓት እየ ሰሪሐ። ኣስታት ብዙሓት ደረፍቲ እዮም ዘለዉ። በብሓደ ናይ ኩስቶ፣ ናይ ኩስቶ፣ ንኩስቶ፣ ከምዚ ኢለስ ንኩሉስ ክውድኦ ኣይክእልን እየ። ንዑ ግን ኣይዘከርኩዎን። ምኽንያቱ እቲ ጠባዩ ባዕሉ ይፈልጦ እዩ። ኣፍልጦ ኣብ ዘይብሉ ሕጂ ምዝራቡ ግን ንዓይ ከኣ ታሽሙ ገይሩኒ እሞ፣ ሜይቢ ነቲ ዝሰራሕኩሉ ስራሕ ኣዘኻኺሩኒ። ካብ ኣዘኻኸርካኒ ኢለ ከኣ ሓንቲ ንዕኡ መእረሚት ተኾነት ሓንቲ ታሽሙ ተዛሪበ። ምኽንያቱ ግዜ እምበር ነዊሑ ፍርዲ ክደንጉዩ ትብል ሓንቲ ግጥሚ ሒዙለይ መጺኡ። ንዓ ሰሪሕናያ። በቃ፣ ናብኣ ንምንታይ ትዝክራ ዲኻ ኢለ ኣነ እውን ጽሒፈሉ እሞ ድሕሪኡ ዝጸሓፎ ነገራት ስለ ዘሎ፣ ምናልባት ንዕኡ ክምልሰሉ ነቲ እሱ ዝብሎ ዘሎ ነገራት ብሕጂ እውን ክምልሰሉ ሓደ ሓደ ነገራት፣ ምኽንያቱ እቲ ጽቡቕ ዝኾነ ናቱ ኤቪደንስ ስለ ዘሎ ኣጋጣሚ ንዕኡ እውን ክምልሰሉ። ጽቡቕ፣ ብሩረይ ናይ ሓደ ወገን ኣይትፍረድ ዝብል እዩ ዝመስል ትርኢትኡ። ከም ርድኢተይ ግን ጸግዒ ቆርጫጭ ዝሓዘ እውን ይመስል። ኣብዚ ከመይ እዩ ርድኢትካ ንዓኻ? እወ፣ ኩሉ ግዜ እንታይ ዝበሃል ኣሎ፣ ምሽ ከምዚ ድኻ ዘረባኻ ጥዑም ነይሩ፣ መን ሰምዓካ ገለ ዝበሃል ምስላ ኣሎ። ሕጂ ኣነ ዋላ ሓንቲ ከም ዘይገብረሉ ይፈልጥ እዩ፣ እንታይ እያ ክገብረሉ። ግን ኣነ ኸዓ እንታይ ኢለዮ፣ ንሓቂ ደው በል፣ ከም ኣርቲስት መጠን ንክልቴና ሓደ እዩ ዝብፅሓና፣ እሱ በቲ ናይ ኣርት ወገን ተኮይኑ። ጥበብ፣ እወ። ብናይ ጥቕሚ ጉዳይ ተኮይኑ ግን ምናልባት ኣነ ዋላ ሓንቲ ክገብረሉ ይክእልን፣ ምክንያቱ ኣነ ንነብሰይ ከማን ደው ዘይበልኩ ሰብ እየ። ምክንያቱ ዋላ ሓንቲ ከም ዘይገብሮ እሱ ግን ንዕኡ ንሽሙ ግን፣ ምክንያቱ ኣነ ሓጊዘ ዳ እምበር ኣይሓገዘንን። ምክንያቱ እሱ እውን ኣይከፈለንን። ናቱ ከዓ ፍልይ ዝበለ እዩ። በቃ እታ ራፍ ምስ ሰራሕናያ እታ ሜሎዲስ ሒዝዋ ምስ ከደ ብኡ ገይሩ እዩ ጠፊኡ በቃ። ግን ኣጋጣሚ ናይ እታ ሽሙ ክኸውን ኣጋጣሚ እቲ ግጥሚ ግን ምሳይ ገዲፍዎ ከይዱ፣ ወረቐት ሒዝዎ ዝመፀ ናይ ሓንቲ ይኮነ ናይ ክልተ ሰለስተ ዝኸውን ግጥሚ እዩ ነይሩ። ጽቡቕ፣ ኣነ ነቲ ዝጸሓፎ ርእይቶ ምርኩስ ገይረ እንደ ሓቲተካ ዮኑስ፣ ግን ከዓ ምስኡ ስራሕ ከም ዘለካን ወላ እውን እዛ ግዜ እምበር ነዊሑ ትብል ኣዝያ ህብቲ ዝነበረት ደርፊ እውን ናትካ ከም ዝኾነትን ትዛረብ ኣለኻ እሞ እሱ ፀኒሕና ክንምለሶ ኢና። ናብ ካልእ ሕቶ ክንሰግር ኢና። ይርጋኣለም ብሩረይ ብዛዕባ ዮኑስ ዝዛረቦ ዘሎ ብዙሕ እዩ። ገለ ካብኡ ዮኑስ ምስ ሓዳሩ ስለ ዝተፋትሐን ናብራ ስለ ዝመረሮን እዩ ንተስፋ ኣለም ቆርጫጭ ዘፀልም ዘሎ እውን ይብል ኣሎ። ሕጂ ካበይ እዩ ዝዛረቦ ዘሎ? ምንጩ ካበይ እዩ ኣይርድአካን እዩ። ብዝያዳ ንተዓዘብቲ ንፁር ክኸውን መልሲ ካባኻ ክንሰምዖ ሓይሽ መስለኒ። እወ፣ ሕጂ ኣነ ከምቲ ኩሉ ሰብ ዝፈልጦ ኣነ ንሚድያ ዋላ ሓድሽ እየ። ምክንያቱ ነዚ ናይ ቃል መሕትት ዕድል ንክረክብ ማለት ኣይረኸብኩን። ሓፂሩ ስጋ ሕጂ ንመጀመርያ ግዜ ሕጂ እየ ዝዛረብ ዘለኹ። ማለት ከም ናቱ ውዒለ ዝሓድረሉ ዋላ ሓደ ዕድል እውን የብለይን። ሕጂ ነቲ ዝበሎ ግን ምናልባት ኣይተረድኦን ክኸውን እምበር ምናልባት ናይ ሓደ ፋሚሊ ኣብነት ኢና ተበልኩስ ብማት ዝጋነን ነገር ኣይኮነን። ሕጂ ብዝበለፀ ከዓ ደሓን ምናልባት እዮም ፋሚሊ ናተይ ከመይ ኣለዉ ወይ ከመይ ኣለና ስጋ ሕጂ እውን ምናልባት ብስእሊ ክኸውን ኣሰኒድና ገለ መለ ክንሰደሎም ንኽእል ንኸውን። ኣብታ ዝሓለፈት እውን ነይሩ እኮ ብስእሊ ብቪድዮ ዝተሰነየ ነይሩ። ኣብቲ ዝሓለፈ ነይሩ፣ ኣብ ናይ ኮሮና ግዜ ኣብ ገዛና ኮይና ዝተሰኣልናዮ ቪድዮ ነይሩ። ማለት ናይ ኮሮና ሓደ ስራሕ ሰሪሐ ነይረ፣ ኣብኡ ነይሮም። ግን ብዝበለፀ ንፁርን ክኾነሉ ግን እቶም ፋሚሊ ከመይ ኣለና መልሲ ድሓን ካባይ ዘይኮነስ ካብቲኦም ፋሚሊ ክረኽቦ ምዃኑ ድሓን ናቱ ንሕለፎ ናብቲ ፋሚሊ ክንከይድ ኢና ማለት እዩ። ፅቡቅ። ስለዚ ካብ ምዝራብሲ ብግብሪ ብሓባር ከይድና ክንሪኦ ኢና ኢኻ ትብል ዘለኻ። እወ፣ እወ፣ ልክዕ፣ ልክዕ። ፅቡቅ። ሕጂ ድሕሪ እዚኣ ኣብ ገዛኻ እዩ ክኸውን ምርኻብና ማለት እዩ። ይኸውን ምርኻብና፣ እወ። ሓራይ ዮኑስ፣ ናይ ሓዳርካ ጉዳይ ካብ ፈለጥትኻን ቤተሰብካን ደቅኻን ነቕርቦ መደብ ክህልወና እዩ። ከምዚ ክንብሎ ዝፀናሕና ብዛዕባ እዛ ኣልዒልናያ ዝፀናሕና ግዜ እምበር ነዊሑ ትብል ናይ ይርጋኣለም ጌታቸው ደርፊ ክንዘራረብ ሕጂ። ኣብቲ ዝፀሓፎ ኮመንት ከም ዝረኣናዮ ብሩረይ እታ ዜማ ናይ ተስፋይ መንገሻ ኣብ 1995 ኣብ ኣዲስ ኣበባ ከለኻ ከም ዝሰራሓ እዩ ዝሕብር ዘሎ። ንስኻ ኸ ዮኑስ እንታይ ትብል ኣብዚ? ሓደ እቲ ዝብሎ ዘሎ ተስፋይ መንገሻ ዝሰርሓ ነይሩ ተዝኸውን እሱ እቲ ይርጋኣለም ጌታቸው ካብ ተስፋይ መንገሻ ንላዕሊ ደራፋይ ኮይኑ ድዩ እሞ ተስፋይ ንዕኡ ክህቦ እንተኮይኑ ተስፋይ ዘይደረፋ እዚ ኩሉ ዓመታት ሒዙስ ንዑ ድዩ ፅኒሕሉ ማለት እዩ። እዚ ኩሉ ዓመት ኣነ መፅየ ስጋዕ ንሰርሓ ማለት እዩ። ሕጂ እሱ ሓቅነት የብሉን እንድዩ። ንዓይ ሰብዚ ኣብ ከተማ ይረኺብኒ። ኣብ ከተማ ረኺቡ ብሓፂሩ ሰልዲ ዝደሊ ነይሩ ሽዑ። ሰልዲ ዝደሊ ነይሩ። ዮኑስ ዓርከይ ንዓናይ ናብ ሓደ ቦታ ክወስደካ ኢሉኒ። ኣነ ኸ ንገዛ ገፀይ ይብገስ ስለ ዝነበርኩ ተታሒዝና ናብ ተኽለ ሳሊና ክንከይድ ኢና እሞ ሓደ ተኣሽሙ ደቕርቦ ደርፊ ኣለኒ። ሕጂስ ምስኡ ክንዘራረብ ተተሓሒዝና መፂና። ኣብቲ ጥቓ እንዳ ራፌቶ ዝበሃል እንዳ ኣለም መሓረና ከባቢ ኣብኡ እዩ እቲ ቤት ሙዚቃ። ኣብኡ ኣቲና ንተኽለ ይሓቶ ማለት ደርፊ ኣለኒ ይብሎ። ደርፊ ኣለኒ እሞ ሕጂ ንሳቶም ይምውሉ ስለ ዝነበሩ ሽዑ እቲ ደርፊ ተለካ እቲኦም እንዳ ሙዚቃ እዮም ዘስርሑኻ ነይሮም። ከምዚ ኣለኒ ኢልዎ። እሞ እንታይ ሳምፕል ሒዝካ ዲኻ መፂኻ? እወ ሳምፕል ኣላ ኣብዚ ገዛ ክነምፃ ኢና ኢሉ ምሳይ ይኸይድ ማለት እዩ። ድሓር ተታሒዝና ንዓና ዮኑስ ዓርኪ ዝገበርና ጣዕጣዕ ኣቢልና ሳምፕል ሒዝናሉ ንምፃእ። ድሕሪኡ ዕርቡን ክበና እዩ። ንስኻ ኸዓ ትረክብ ንደቅኻ ገለ መለ ዝዓይነቱ እወ ተባሂልና በቃ ስራሕ እዩ። በቃ እተን ግጥሚ ኣብ ኢዱ ሒዞ ዝነበረ ሒዝናየን ንኸይድ ማለት እዩ። ሓደ ነዊሕ ኣይወሰድናን፣ 2 ሰዓትን ገለ ንኸውን ጌርና ኢና። ወይ ካልእ ደርፊ ከማን ነይርዎ፣ ሕጂ ክዝክሮ ኣለኹ። ንሳ ስለ ዝወፀት እየ ከማን፣ ዋላ ንሳ እውን ኣይዘከርኳን፣ ባዕሉ እዩ ሕጂ ዘዘኻኽረኒ ዘሎ። ባዕሉ ስለ ዘዘኻኸረኒ እየ ከማን ኣነ ኣትየዮ እምበረ ክዝክሮ ከማን ኣይደለኹን። ምኽንያቱ ከምኡ ዓይነት ሰብ እንድዒ ዋላ ሓደ እሱ እውን ሂማኒቲ ዘለዎ ሰብ ኣይኮነን። ምኽንያቱ ይርጋኣለም እንድዒ ግን ካብ ኣተወ ግን ግድን ከዓ ክፈልጥ ኣለዎ። ሕጂ እተን ግጥሚ ሒዝወን መፂኡ፣ እታ ሓንቲስ እታ ተገድሰና ዘላ ደርፊ ሰሪሕናያ፣ ራፍ ኢና ሰሪሕናያ። ሚዲ ይኮነን ማለት ከምዚ ሕጂ ዝስራሕ ማለት ሙሉእ ደርፊ ኢንትሮ ጌርካ ገለመለ ዘይኮነ፣ ሕጂ እተን ሜሎዲ ጥራሕ ኢና ሰሪሕናየን። ንመስምዒ ኢሉ ኣብኡ ከሎ ማይክሮፎን ነይራ፣ ብቴብ እዩ ብሓፂሩ እዩ ንዎ። ብቴብ ጌርና እታ ካሴት ሒዝዋ ምስ ከደ፣ ዋላ እታ ካሴት ከማን ኣይመለሳን። ብኡ ገይሩ ሒዝዋ ምስ ጠፍአ ኣይተመለሰን። እተን ግጥሚ ግን ምሳይ ኣለዋ። ብኢዱ ዝፀሓፈን ግጥሚ ብኢዱ ዝፀሓፈን ግጥሚ፣ እታ ሓንቲ እዚኣ ወሰነ ትብል፣ እታ ሓንቲ ዓለማዊት እንታይ እያ ትብል፣ ዓለማዊት ትብል ግጥሚ። ሳልሰይትን ከማን ነይራተን መስለኒ። ግን ኤኒወይ ኣብዚኣ ኢና ዘለና ማለት እዩ። እዚ ሕጂ ናቱ ናይ ኢድ ፅሕፈት እዚ ሕጂ ናይ ኢዱ ፅሕፈት እዩ። ሕጂ ካብ ዝገርመኪ፣ ሕጂ ኣብቲ ገዛ ናባይ ክሰርሑ ኢሎም እንድሕር መፂኦም፣ ዝኾነ ሰብ እንድሕር መፂኡ ኣብታ ገዛ፣ እንታይ ይብሎም ነይረ? ሕጂ በዓልቲ ቤተይ ፊዮሪ እያ ትበሃል። ፊዮሪ ትበሃል። ኩሉ ግዜ ግን ንዓስ ገለ ዶ ክሰርሓላ ገለ ዝብል ተኣሽሙ ነይሩኒ ከምዚ ሓሳብ። ሕጂ ዝመፀ ስነ ጥበባዊ ኣብታ ገዛ ዝኣተወ፣ ብዛዕባ ፊዮሪ እስኪ ገለ ነገር ፀሓፍ እየ ዝብሎ። ንዝኾነ ግጥሚ ግበሩለይ ትብሎ። ዝኾነ ግጥሚ ድዩ? ፊዮሪስ እንታይ እዩ ንዓኻ? ወይ ፊዮሪ ብኸመይ ትገልፃ? ወይ ፊዮሪ ብኸመይ ትገልፆ ገለ ይብሎም እሞ ዝተሰምዖም በቃ ዋላ ሓደ ተኣሽሙ የብሉን። እቲ ናይ ግጥሚ ክእለት ዘለዎም ብግጥሚ ዝፅሕፍዎ፣ ኣብኡ ከለዉ ከዓ ብዛዕባ ፊዮሪ ክገልፁ ዝደልዩ ከዓ ይፅሕፉ ነይሮም። ድሓር ኣብ መጨረሻ ግን ፌርማ ግበሩላ እብሎም። ገሊኦም ዕለት ፅሒፎም ፌርማ ይገብሩ፣ ገሊኦም ከዓ ፌርማ ጥራይ ይገብሩ ነይሮም። ሕጂ እዚኣን ንዑ ከዓ እዛ ፊዮሪ ትበሃል ነገር ኣፅሒፈ ነይረ ሽዑ ማለት እዩ። እዚኣ ምስ ፌርምኡ ኣብዚኣ ኣላ ማለት እዩ። ሕጂ ምናልባት ኣብ ስክሪን ነቶም ፅሕፈተይ ኣይኮነን እንድሕር ኢሉ እዚ ክልቲኡ እንዲ ካብዚ ንላዕሊ መርትዖ ዋላ ሓንቲ ነገር የለን። ናቱ ናይ ኢዱ ፅሕፈት እዩ ናይ ክልቲኡ። ባዕሉ ዋላ ከመዛዝኖ ክእል እዩ። ምናልባት ከዓ ወይ ንድሕሪት ሪዋይንድ ገይሩ ኣሃ ከምዚ ባይ ነይሩ ገይሩስ ክሓስብ ክኽእል እዩ። ሕጂ እዛ ጥራዝ ከምዛ ዝሪኣ ዘለኹስ ናይ ይርጋኣለም ጥራሕ ኣይኮነን ዘለዋ መስለኒ። ካልእ እውን ዝሓዘቶ ፅሑፋት ኣለዋ። እወ፣ ሕጂ ልክዕ ከምኡ ከምቲ ናይ ይርጋኣለም ብሩረይ ንኣብነት፣ በብዝረኸብኮም ስለ ዝፅሕፎ፣ እዚ ሕጂ እዚኣ ንገዛ ርእሳ ናይ ሳሙኤል ወዲ ዑቃርያ ንምስ ፌርማ ማለት እዩ። ከምኡውን ኣብዚ እኒሄለ ናይ ሳልቫቶሬ ማኔራ ዝበሃል ዓርክና ነበረ። እሱ እውን ደራፋይ ጥልያን ዝደርፍ፣ እንግሊሽ ዝደርፍ፣ ዓረብ ዝደርፍ ዝነበረ ማለት እዩ። እሱ እውን የለን። ከምኡ እዚ ናይ ሰለሙን ሰሌ ሽኮር ዝበሃል ዝነበረ ዓርክና ማለት እዩ። ከምኡ እውን ብዙሓት እዮም ነይሮም። ዝገርም እዩ። ሰነድ ኣብ ምዕቃብ እውን ብጣዕሚ ንፉዕ ኢኻ። እወ፣ ማለት ኩሉ ነገር እንድሕር ሒዝካዮ ፀኒሕካ፣ እዚ ንገዛ ርእሱ ናይ ተስፋኣለም ኮርጫጭ እዩ። እሱ ዝበሎ ማለት እዩ። እዚ እኒሄለ ናይ ተመስገን ሂፕ ሆፕ። እዚ ናይ ኣንገሶም ወዲ ተስፋይ ክራር ደሃርም። ናይ ፊዮሪ። ማለት እዚ ኸ ናይ ፍቄ ማለት ናይ ብዙሓት እዩ ብሓፂሩ። ኤኒወይ ፍቓዱ ትኩእ እቲ ድራማ ኮሜድያን ማለት እዩ። ሕጂ ናይ ብዙሓት ከምዚታት ስለ ዝነበረ እቲ ሓቅስ ክሰግሮ ኣይክእልን እዩ ማለት እዩ። ብልክዕ እሱ እውን ዋላ ስክሪንሾት ገይሩ ድዩ ዋላ ናቱ ናተይ ፅሕፈት ኣይኮነን ኢሉስ ክካታዕ ኣይክእልን እዩ። ሕጂ እቲ ሓቂ እዚ ይመስል። ከምቲ ዝበልክያ ኣነ እውን ኣብ ኩልኹም ዘለና ኣኽብሮት ልዑል እዩ። ምክንያቱ ከም ኣርቲስት መጠን ግን እስኻ ኣብ ዘይምልከተካ ነገር ምእታውካ ብጣዕሚ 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 ደተሓሳስብ። ምክንያቱ ኣነ ኣይዘከርኩኻን ካብ መጀመርታ፣ ዘክረኒ ተኮይኑኻ ግድን እየ ክዝክረካ። ሕጂ ከምቲ ዳሓራይ ፀኒሕካ ዝበልካዮን እቲ ናተይ ግብረ መልሲ ኣይወፃካን፣ ሓሲብካ መርሚርካ ግበሮ ዝበልካኒ ግን እዚኣ እንድዒ ምናልባት ኣነ ኣብ ከምኡ ምሳኻ ከምቲ ንስኻ ትገብሮ ማለት ኣብቲ ሚድያ ስለ ዘይኣቱ ብዙሕ ኣይንራኸብን ኢና። ምክንያቱ እቲ ሓቂ ግን ክነግረካ ስለ ዘለኒ፣ እቲ ሓቂ ከዓ ልክዕ ብመርትዖ ማለት እዩ። በብሓደ ኩሉ ክትሪኦ ኢኻ ማለት እዩ። ስለዚ ከምዚ ተንኪፍካዮ ዝፀናሕካ ፈኸራ ዝመስል ናይ ይርጋለም ጌታቸው ብሩረይ እውን ኣብቲ ኮመንት ኣንቢብና እንዲና። ከምዚ ዝበልካዮ ግን ብከምዚ ንሱ ዝብሎ ዘሎ ዘይኮነ ብሰላማዊ መንገዲ ክፍታሕ ከም ዝኽእል ኢኻ ትዛረብ ዘለኻ እሞ ኣዝዩ ዘዕግብ መልሲ እዩ ኮይኑ ዝስማዓኒ ዮኑስ። ካልእ ተወሳኺ ዝበሎ እውን ኣሎ። ቆርጫጭ ንዮኑስ ገንዘብ ከም ዝኸፈሎ ሰለሙን ትሪንጎን ኣይፋን ከዓ መሰኻኽር ኣለዉ ዝብል ኮመንት እውን ፅሒፉ ነይሩ። እዛ ርእይቶ እዚኣ ንብዙሓት ኣዘራሪባ እያ እሞ ኣብዚኣ ኸ እንታይ መልሲ እዩ ዘለካ ዮኑስ? እሱ ሕጂ እዚ ዝብል ዘሎ ባዕሉ እቲ ይርጋው ደኣ እምበር እሱ እቲ ቆርጫጭ ንገዛ ርእሱ ኣይበለን። ምክንያቱ እቲ ሓቂ ስለ ዝፈልጦ ኣብቲ ግዜ ምውሃብ ዝበሃል ነገር ሰሎሞን ትርንጎ ኹን ዋላ እቲ ኣይፋ ኹን ኣይነበሩን። ዋላ ሓደ ሰብ ከዓ ኣይነበረን ማለት እዩ። ምሓልፎ ኣነ ነጊረኪ ምክንያቱ እቲ ክመፀኒ ዝግብኦ ሰልዲ ካሊእ እዩ። እቲ ንዓይ ድሃበኒ ሰልዲ ከዓ ካሊእ እዩ። ሕጂ ኣብቲ ናይ መጀመርታ እሱ እውን ብሓንሳብ ኣይኮነን ሂቡኒ፣ ክልተ ግዜ ሂቡኒ። ክልተ ግዜ ክበኒ ከሎ ናይ ኣርባዕተ ደርፊ ብ3,000 ሕሳብ 12,000 ማለት እዩ። ንዓይ ክመፀኒ ዝግብኦ ግን 75,000 ነይሩ። ሰሌ ብካሊእ ይሕግዞ ዳ ነይሩ። ንዑ ኣብ ላዕሊ ደረጃ ንክበፅሕ ካብቲ ብፍላይ ኣብቲ ናይ መጀመርያ ካሴት ዝነበረ ንኸሽጠሉ መቸም ብሓፂሩስ ሓጋዚ ናቱ እዩ ነይሩ ኣብቲ ናይ መጀመርታ ግዜ። ደሓረ ግን ኣብቲ ናተይ ስራሕ ከም ሰብ ሓንሳብ ሻሂ ንሰቲ ምስ ሰሌ እሱ ዘለዎ ስቱድዮ ፀኒሕና ክንምለስ ከለና ገለ ከምኡታት ነይሩ። እቲ ኣይፋ ከዓ ከምኡ። ካብኡ ዝተረፈ ግን ብዛዕባ ሰልዲ እዚኦም ዝብልዎም ዘለኹ ሰባት ዝፈልጥዎ ነገር ዋላ የብሉን። ተተሓቲቶም ከማን ዝምልስዎ ነገር የለን። ዝምልስዎ ነገር የለን። ምክንያቱ ዝፈልጥዎ ነገር የለን። ሕጂ ከምዚ ትብሎ ዘለካ እንድሕር ኮይኑ ሲ ካብ ሻሂ ምስታይ ዝሓልፍ ወላ ሓንቲ ንመሰኻኽር ከብቅዖም ዝኽእል ዝረኣይዎ ነገር ኣይነበረን ማለት እዩ። እዋ። ሕጂ እሞ ይርጋለም ጌታቸው ዳ ካብ ምንታይ ተበጊሱ እዩ ነዚኦም ከም መሰኻኽር ዝብሎም ዘሎ ሕጂ? ወይ ኣብዚ ንስኻ ትብሎ ዘለኻ 75,000 ግባእካ ክነሱ 12,000 ተኸፊለ ትብሎ ዘለኻ ሲ እንታይ ዝፈልጥዎ ኣለዎ ይርጋለም? ሕጂ ኣነ ከም ዝመስለኒ ሓቂ ተሓይሽ ምናልባት እንድዒ ሕጂ ምናልባት ጥቕሚ ዝረኽበሉ ነገራት ኣሎ ይኸውን ኢለ እየ ዝሓስብ እምበር ዝፈልጦ ነገር ዋላ ሓንቲ ነገር እዩ ዘይብሉ። ዋላ ሓንቲ እንድዒ ነቲ ቆርጫጭ እውን እንድዒ ብዙሕ ርክብ ዝነበሮ ኮይኑ ይስማዓኒ ሽዑ። ሕጂ ግን ኣብዚ ሕጂ ዘለዎ ደረጃ ሜይቢ እሱ ክሕግዞ ዝኽእል እምበር ኣነ ክሕግዞ ስለ ዘይክእል ንዓይ ክሕግዘኒ ኣይክእልን እዩ። እሱ ግን ካብኡ ገለ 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 ነገር ሓገዛት፣ ምክንያቱ እሱ ዳይሬክት ክምልስ ስለ ዘይክእል እቲ ቆርጫጭ፣ ምክንያቱ ከምዚ ኣነነት ድዩ ገለ ድዩ ገለ ከምዚ ንዕቀት ድዩ ገለ ገለ ከምኡታት ገለ። ፅቡቅ። ኣብዚኣ ሕጂ ኣነ እንታይ ክብለካ ይደሊ ካብቲ ናይ ተዓዘብቲ ርእይቶ ወፃኢ እዛ ናይ ገንዘብ ጉዳይ ሕጂ 12,000 ከም ዝወሰድካ ብጀካኻ መን ዝፈልጥ ኣሎ? ሕጂ ኣብቲ መጀመርታ ክበኒ ከሎ ሕጂ ኣብ ካራቨል ሃብቶም ዝበሃል ኣሎ። ሃብቶም ሳንቶ ክራር ዝሃርም ዓርከይ ምሳይ ዝሰርሕ ዝነበረ ማለት እዩ። እሱ ነይሩ። ኣብቲ ካልኣይ ግዜ ግን ኣብ ገዝኡ ምስ በዓልቲ ቤቱ ማለት እዩ፣ ሽዑ ዝነበረትሉ ማለት እዩ፣ ሄለን ትበሃል፣ ኣብ ገዝኡ እቲ ትራበሎ ኣብኡ ከይደ ወሲደ ማለት እዩ። ዝተረፈ ቀዳመይቲ ክፍሊት? ቀዳማይ ክፍሊት ሓሙሽተ ሂብኒ፣ ካልኣይ ክፍሊ ሸውዓተ ሂብኒ። ሕጂ እታ ካልኣይቲ ክፍሊት ኣብ ገዝኡ እያ ነይራ? ኣብ ገዝኡ እያ ነይራ። በቃ እዚአን ይመስላ። ኣነ ምክንያቱስ እንታይ እሞ ከምዚ ኣሉ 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 ዝበሃል ነገር የለን። እቲ ሓቂ እየ ዝዛረብ ዘለኹ። እቲ ሓቂ ከዓ ውሽጡ ከዓ ፈልጦ እዩ። ዘይኮነ ነገር ከዓ ኣይብልን እየ። ምክንያቱ በብቁሩብተይ ተጠቒሙሉ እዩ ኦሬዲ እቲ ውዕል ዝነበረና ማለት እዩ። ሓምሸይቲ ደርፊ እቲ እንደገና ካሊእ ደርፊ ሸይጡ ብሓፂሩ እቲ ውዕልናስ እቲ ክኸፍሎ ዝግብኦ ዝነበረ ተጠቒሙሉ እዩ ኦሬዲ። ኣነ ግን ዋላ ሓንቲ ዝተጠቐምኩሉ ነገር የለን። ሕጂ ከምቲ ኣብ እቲ ኮመንት ናይ ካልኦት ሰባት እውን ዝረኣናዮ ዝበዝሕ እንታይ ይብል ነይሩ? ግርህናን ለዋህነትን ዘስዕቦ መዘዝ እውን ይብሉ ነይሮም። ሕጂ ንስኻ እውን ንባዕልኻ እቲ ድኽመታት ክንብሎ ዝፀናሕና ማሕበራዊ ህይወት ሒዝካ ድዩ ዋላ ካልእ ብዘይ መሰኻኽር ብዘይ ዝኾነ መርትዖ ትገብሮ ዝነበርካ ነገር እዩ እዚ ሃስያ እዚ ኣስዒቡልካ ዘሎ። ምክንያቱ ሕልና ምስ ዘለዎም ሰባት ትሰርሕ እንድሕር ደኣ ኣለኻ እዚ ንብሎ ዘለና ርእስቲ ሕቶ ኣይኮነን። ሕልና ምስ ዘይብሎም ሰባት ግን ኩሉ ግዜ ተሃሳይ እዩ ዝገብረካ። እዚ ናትካ ንገብሮ ዘለና ቃለ መሕትት ከዓ ነቶም ብሕጂ ዝሰርሑ ዘለዉ ስነ ጥበበኛታት ዓቢ ትምህርቲ ክኸውን እዩ ዝብል ተስፋ ኣለኒ ዮኑስ። ሕራይ ንቅፅል ኢና ሕቶታትና። ከመይ ኢኻ ዘለኻ? ብደሓን ኣብ ፅቡቅ ኣለኹ። ኣብ ፅቡቅ ኢኻ ዘለኻ ዶ? እዋ። ሕራይ ክንቅፅል ኢና። ስነ ጥበበኛ ተስፋ ኣለም ኣረፋይነ ቆርጫጭ ነዚ ቃለ መሕትት ምስ ተዓዘቦ ግብረ መልሲ ክህብ እዩ ዝብል ትፅቢት ነይሩና እዩ ብርግፅ። ክሳብ ሕጂ ግን ዝኾነ ግብረ መልሲ ኣይሃበን ዘሎ። ንሕና ዘይፈለጥናዮ ብውሽጢ ዶ ረኺቡካ ይኸውን ወይ ክትሓብኣልና ደሊኻ ከይትኸውን? ኖ ኖ፣ ዋላ ሓደ ኣይ ማለት እሱ ንዓይ ኣይደወለለይን። ሕጂ ኣነ ከምዚ ዝርዳእኒ ግን ከም ነቲ ይርጋኣለም ከም ጠበቃ ቆፂሮ ከይኮን ዝብል ሓሳብ ኣለኒ። ምክንያቱ እሱ ግብረ መልሲ ካብ ዘይሃበ ግድን እቲ ይርጋኣለም እዩ ዝካትዓሉ ዘሎ ማለት እዩ። ሕጂ ምናልባት ኤክስፔክት ንገብር ሕጂ እንድሕር ተዛሪቡ ግን ዝዛረበሉ ምክንያት ከዓ ዘሎ ኣይመስለንን። ምክንያቱ እቲ ሓቂ እቲ ጭብጢ ውሽጡ ይፈልጦ እዩ። ሓቂ እንድሕር ሓቂስ ብጣዕሚ መራር እያ። ነዚ ከዓስ ዝሰግሮ ነገር ኮይኑ ይስማዓኒ። ሜይቢ ብድሕሪ ሕጂ እውን እንታይ ይብል ካብኡ ኢና ክንፅበይ ምናልባት እምበር ስጋ ሕጂ ንዓይ ዝደወለለይ ይኹን ዋላ ሓደ ነገር የለን። ሕጂ ናቱ ቃል ይኸውን ኢለ ድሓስቦ ይርጋው ዝዛረቦ ዘሎ ቃላት እዩ። ሰሌ ትርንጎ ኣይፋ ገለገለ ዝብል ዘሎስ ናቱ ከምዚ ናቱ ጠበቃ ኮይኑ ስማዓኒ ኣሎ ብሓፂሩ። ሕራይ ፅቡቅ ከም ትብሎ ዘለኻ ወላ ሓደ ግብረ መልሲ የለን፣ ቴሌፎን እውን ኣይተደወለንን ኢኻ ትብሎ ዘለኻ። እዚ ናይ ይርጋኣለም ትብሎ ዘለኻ ከዓ ግምት እዩ እምበር ወላ ሓደ ዝፈለጥካዮ ነገር የለን። ምናልባት ብግምት ኢና ከምኡ ንብል ዘለና። ካብ ተዓዘብቲ እውን ከምኡ ዓይነት ርእይቶታት መፂኡ እዩ። ከም ብሂል ኣቦታትናስ ዘረባ ሓደ ሰሚዕካ ኣይትፍረድ ዝብል ስለ ዝበሃል ሲ ቆርጫጭ ከዓ ዝኾነ ግብረ መልሲ እንተዝህብ ፅቡቅ ነይሩ ካብ ዝብል ምርኩስ ጌርና ኢና እውን ሓቲትናካ እዛ ሕቶ። እስከ ምስኣ ልግብ ኣቢለ ክሓተካ ዮኑስ፣ ሕጂ ምስ ቆርጫጭ ፊት ንፊት ተዘራኽበካ ነይረስ እንታይ ምሓተትካዮ? እንታይ ክትብሎ ምደለኻ? እዎ ብሓፂር እቲ ዝገበሮ ሲ ጌጋ ምዃኑ ብሓፂሩ ማለት ንዓይ ኣይግባኣንን እዩ ብሓፂሩ። እቲ እሱ ዝኸዶ መገዲ ይኹን ዋላ እቲ ዝገብሮ ዘሎ ስቲል ስጋ ሕጂ ከማን ጌጋ መገዲ ምዃኑ ከረድኦም ፈተንኩ። ምናልባት እንድሕር ዝርዳእ ኮይኑ ማለት እዩ። ኣይኮነ ግን ከምዚ ሕጂ ዝኸዶ ዘሎ ከማን ብካልኣይ ወገን እንዳገበርካ ዝግበር ዘሎ ነገር ግን ንዑ እውን ፅቡቅ ኣይኮነን። ምክንያቱ ዜርና ዜርና እውን ክንራኸብ ንኽእል ንኸውን እኮ ሓደ ግዜ ኩሉ ግዜ ጥበብ ምናልባት ብገለ ሳልሳይ ወገን ድዩ ብገለ ድዩ ብገለ ድዩ ዘራኽበካ ነገር ኣለዎ። ዋላ ንካሊእ ሰብ ዝሰራሕኮ ስራሕ እውን ንዕኡ ክህቦ ክብሉ ወይ ገለ ድዩ ማሲ ብምንታይ ትራኸብ ኣይትፈልጥን ኢኻ። ፊት ንፊት ግን ክትራኸቡ ትኽእሉ ኢኹም ዝተፈላለየ ምክንያት። ፊት ንፊት ግን እንድዒ ምናልባት ደፊሩስ ነዚኣ ሕቶስ ዝሰግራ ኣይመስለንን። እቲ ዕድል ተተረኺቡ ግን ንኩሉ ሰብ እቲ ዘሎ ሕንቅል ሕንቅሊተይ ምተፈትሐ ኮይኑ ይስማዓኒ። ተስፋ ንገብር ከዓ እቲ ዕድል ክትርከብ ፊት ንፊት ትራኸብሉ ኣጋጣሚ እውን ክፍጠር ተስፋ ንገብር። ዮኑስ፣ ብዓብዩ ደጋጊምካ ክትጠቕሶ ፀኒሕካ ኢኻ። እቲ ረብሓ እንተተረፈካ፣ እቲ ተፈላጥነት እንተተረፈካ ሲ ንዝገበረልካ ወይ ግበረሉ ወይ ንገረሉ ከም ዝበሃል እንተዝንገረለይ ከ ክትብል ፀኒሕካ እሞ ኣብ ሓደ ኣጋጣሚ ተስፋ ኣለም ኣረፋይነ ቆርጫጭ ንውቅያኖስ ጉዕሽ ከመስግኖ ምስ ረኣኹስ ዝተሰማዓኒ ስምዒት ነይሩ እውን ኢልካኒ ነይርካ እሞ ከመይ እያ ነይራ እታ ኣጋጣሚ እስከ? እወ ማለት እያ ቪድዮ ምስ ረኣኹዋ ሲ ብኣጋጣሚ ሳሙኤል ወዲ ዕቋር እዩ ኣምፂዋ ምስ ረኣኹዋስ ብጣዕሚ ይስማዓካ እዩ። እዚ ኩሉ ዓመታት ሕሰብዮ ካብ ሳዋ ጀሚርካ ንዑ ታተ እንዳበልኩ ስጋዕ ኣብዚ ደራፋይ ኣይኮነን ሳዕሳዓይ ነይሩ እኮ መጀመርታ። እዚ ኩሉ ታተ ኣቢለ ስጋዕ ኣብ ናቱ ደርፊ በፂሑ ካሴት ናቱ ገይሩ ተፈላጥነት ህቡብነት ኣብ ዘለዎ ደረጃ ንክበፅሕ ዝገበረ ሰብ ንዕኡ ጎሲኻ እሞ ከዓ ነቲ ሕጂ ዝፈለጥካዮ ከም ሓወየ ዝሪኦ ከም ንእሽተይ ሓወየ ዝሪኦ እሞ ከዓ ዘይፈልጦ ዋላ ሓደ ብቴሌፎን ጥራይ ዝፈልጦ ሰብ ክልተ ሰለስተ ግጥሚ ሰዲድለይ ኢልካ ክንድዚ ናእዳን ክንድዚ ተኣሽሙ ምግባርን እንድዒ ነቲ ካሊእ ዝሰምዕ ሰብ እውን እንድዒ ብጣዕሚ እዩ ዘደንፁ። እንታይ ዓይነት ፅልኢ ከይትብሎ፣ ፅልኢ እውን ኮ ፍሉጥ እዩ። እቲ ፀላኢኻ እውን የልዕለካ ይኮ ዋላ በቲ ናይ ፅልኢ መገዲ ፀላኢ እውን ምዃንካ የልዕለካ እዩ። እዚ ግን እንታይ ወይ ጠቕላላ ኣነ ምሽ ኣሎ ከምዚ ሓንቲ ገረብ ካብ ሱራ ቦንቂርካ ካልኣይ ግዜ ከም ዘይትበቁል ንምግባር ድዩ ዝጓየ ዘሎስ ወይ ከዓስ እንታይ እዩ? ሓንቲ መዓልቲ ሕሰብዮ ጀሚሩ ስጋዕ ዝውድእ ሽም ናተይ ደይ ምጥቃሱ ወይ እታ ሽም ኣፍሪሓቶ ማለት እዩ። ምናልባት ግድን ኣነ ከዓ ከምኡ ኢለ ይሓስብ መስለኒ፣ ድሕር ሽመይ ጠቒሱስ ከምዚ እሱ ዊዝድሮ ዝኸውን ዶ ይመስሎ ኸውን? ምናልባት እዛ ቪድዮ ምስ ረኣያ ምናልባት ገለ ኮመንት ክህበላ ኸውን ኢለ ሓስብ። ሕራይ ዮኑስ፣ ዕላልና ናብ ምዝዛም ገጹ እዩ ዝኸይድ ዘሎ። ከምቲ ክንብሎ ዝጸናሕና ኣዝዩ ብዙሕ ርእይቶታት እዩ መጺካ ካብ ህዝቢ። ነቲ ዘጋጠመካ ጸገም ኣጆኻ ክብሉኻ ከተባብዑኻ ዝደልዩ ውልቀ ሰባት እውን ኣይሰኣኑን እዮም እሞ፣ በዚ ኣጋጣሚ እዚ ንዓኻ ክረኽብሉ ዝኽእሉ መንገዲ ከመይ ከም ዝኾነ መልእኽቲ ክትሕልፈልና። ኦኬ፣ ብመጀመርታ ኣብ ሙሉእ ዓለም ትርከቡ ኤርትራውያን ብምልእኹም እማት ነዚ ቃለ መሕትት ትከታተሉ ዘለኹም ብምሉኡ ሙሉእ ሞራል ናይ ኩሉ ማለት እዩ። ገሊኡ ናይ ሞራል፣ ገሊኡ ፋይናንሻል ሓገዝ ትገብሩለይ ዘለኹም ብምሉእኹም ከመስግነኩም እፈቱ። ምኽንያቱ ኣነ እቲ ዝዛረቦ ዘለኹ ብምሉኡ ሓቂ ዝኾነ ነገር እዩ። በቃ እቲ ንዓይ ዘጋጠመንን እቲ ዝገብሮ ዘለኹን እቲ ክኸዶ ዝደልዮን ነገራት እየ ዝዛረብ ዘለኹ። ካብዚ ዝተፈለየስ ካሊእ ነገር ዋላ ሓንቲ ነገር የብለይን። እቲ ሓቅታት ከዓ ኩሉ ጭብጢ ክህልዎ ኣለዎ። ብኣካል ከዓ ብስእሊ ዝተሰነደ ድዩ እቲ ዘሎ ኤቪደንስ ብምሉእ እንዳቕረብኩ እየ ዝኸይድ ዘለኹ። ብምሉኡ እትዮም ንዓይ ክትብሉ ብዝኾነ ገሊኹም እንዳደወልኩም፣ ገሊኹም ብኮመንት ድዩ ብዝተፈላለየ መገዲ ንዓይ ንምሕጋዝ ኩልኹም ላዕልን ታሕትን ትብሉ ብምሉእኹም ብጣዕሚ ክብረት ሃበለይ። ብጣዕሚ ቴንኪዩ። ንዝመፅእ ግዜ ማለት እቲ ፈጣሪ ተልዎ ኣብ ስርሐይ ፅቡቅ ኣሳልጦ ንክረክብ መቸም ምናልባት እሱ ፈጣሪ ሓግዘና፣ ደሓን ደሓን ዝኾነ ስራሕ ንክሰርሕ እሞ ቁሩብ ከዓ ብኡ በቲ ዝሰርሖ ቁሩብ ገለ ንክወፅእ ምናልባት ሕጂ እቲ ምትብባዕ ናትኩም ከዓ ግድን ወሳኒ ኣብ ጎነይ ንክትኮኑ ከዓ እንደገና ደጊመ ይሓትት። የቐኒለይ። ቴንኪዩ። ፅቡቅ፣ ፅቡቅ ዮኑስ፣ ብጣዕሚ ፅቡቅ መልእኽቲ ኢኻ ኣሕሊፍካ ዘለኻ። ንሕና እውን ብስምናን ብስም ተኸታተልትን ብልቢ ኢና ነመስግነካ። ነዚ ሰለስተ ተኸታታሊ ቃለ መሕትት ስራሕካ ኣወንዚፍካ ምሳና ክተካይዶ ስለ ዘቐነኻ ማለት እዩ። እቲ ዘይበርስ ናይ ጥበብ ሃብቲ ኣብ ውሽጥኻ ምሳኻ እዩ ዘሎ። ንመጻኢ እውን ኣዝዩ ዓበይቲ ስራሓት ሰሪሕካ ንልቢ ናይ ደገፍትኻ ክተረስርስ ከም ዝኾንካ ድማ ዋላ ሓንቲ ጥርጥር የብልናን። ክቡራት ተኸታተልቲ ሲነማ ሰመረ፣ ንሎሚ ዝበልናዮ መደብ እዚ ዝተኸታተልኩሞ እዩ ነይሩ። ከም ወትሩ መደባትና ሼር፣ ላይክ፣ ኮመንት፣ ሳብስክራይብ እናገበርኩም ተኸታተሉ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።